ሰላሙ ዓለይኩም ወረሕመቱላሂ ወበረካቱ። ንቕፅል ኣለና ኣብዚ ደርስ ናህና። السؤال الخامس። ላኑ እቲ ሃደፍ ናቱ እንታይ እዩ? ሃደፍ ናቱ ከመይ ጌርና ከም ንፈቅድ ገለ ክነግረና እዩ። المادة وعدد الدروس ዳሕራይ እቲ መልሲ ነዚአን ክንህብ ማለት እዩ። ሕጂ ብዚ املأ ራእዩ፣ ብዚ املأ እንታይ ዓይነት እዩ? ፍዕል ድዩ እስም ድዩ እንታይ እዩ እዚ املأ? املأ هذا الجدول ክብል እንከሎ። ኣምር፣ ኣምር፣ ኣምር። ኣምር፣ ፍዕል ኣምር እዩ። ፍዕል ኣምር እዩ። املأ ብስኩን ተወዲኡ። املأ ንሓደ ምላእ ማለት። ኣብዚ ኸ إملاء እንታይ እዚ? ርኢኻ እዚኣ ሃምዛ ኣብዚ ልዕሊ ኣለፍ መፅያ። إملاء። ኣብዚ ግን ኣብዚ መድ የለን። إملاء፣ إملاء ኣብ ልዕሊ ኣለፍ መፅያ። ኣብዚ ግን መድ ኣሎ። إملاء፣ إملاء። እዚ ሽም እዩ። إملاء። ሕጂ እዚኣ ሃምዛ ንምንታይ ኣብ ልዕሊ ኣለፍ መፅያ፣ ንምንታይ ንበይና መፅያ? እዚ ናቱ ሩል ኣሎ። ናይ ግድን እንተ ደኣ ክንፅሕፍ ኮይና እዚ ክንፈልጦ ኣለና። ወዚ ቀሊል እዩ። ሙምክን ኣብ ሰለስተ ደርስ ወይ ኣርባዕተ ደርስ ዝውዳእ ሕጊ እዩ። ካብኡ ይወፅእ። ኢንሻላህ ምስቲ ናይ ምንባብ ክንወስዶ ኢና ኢንሻላህ። متى يبدأ፣ እቲኣ እታ፣ ኦኬ። متى يبدأ عمل بهذا الجدول፣ ኣብ እንታይ ዝበሃል፣ ኣብ ሓፁር ድማ፣ اكتب الحساب። قوسين ይብልወን እዘን ሓፁር። قوسين، بين قوسين. الإجابة بالحروف. መልሲ ሃብ ነዚ ተፃሒፉ ኣሎ። متى፣ መዓስ እዩ ዝጅምር ናይቲ መደብ? መደብ፣ መዓስ እዩ ዝጅመር እቲ መደብ? ዳሕራይ ፀሓፍ ድማ እቲ መልሲ ይብል ኣሎ። بالحروف ማለት ሲ ብፊደላት ፀሓፎ። ኣይዋ፣ ብናምበርስ ዘይኮነስ ብፊደል። ኦኬ። ما اسم القسم الذي أعد الجدول؟ መን እዩ ሽሙ እቲ መደብ ዝቐረቦ ወይ ከዓ ዝፀሓፎ? እንታይ እቲ ዲፓርትመንት? ما اسم القسم? እንታይ እቲ ቅስም፣ እዚ ጀድወል ዝገበረ ቅስም እንታይ? قسم اللغة العربية. قسم اللغة العربية، ኦኬ። እወ፣ እታ እዚ ቀዳመይቲ፣ متى يبدأ العمل بهذا الجدول؟ እዚኣ እታ اكتب። ኦኬ፣ متى፣ متى ሕጂ ግዜ እዩ ሓቲቱ መዓስ እዩ ዝጅምር ዘሎ? እወ። እወ። ግዜ ሕጂ ሰዓት ክኸውን ይኽእል ወይ መዓልቲ ክኸውን ይኽእል፣ ከም ድላይኪ መልሲ። متى يبدأ العمل بهذا الجدول؟ ሰዓት 8። في الساعة الساعة 8:30. في الساعة في الساعة 8. الثامنة. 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 في الساعة 8. صباحا. صباحا. صباح. መዓስ ይጅምር? ሰዓት 8 ንግሆ ማለት። أيوة. ما اسم القسم الذي أعد الجدول؟ اللغة العربية. قسم قسم اللغة العربية. قسم اللغة العربية. ተተርጎምኪ? እቲ ሽሙ ድማ እቲ ወይ እቲ እንታይ ዲፓርትመንት ወይ እንታይ? ዲፓርትመንት ክፍሊ ማለት ድዩ ወይ ቦታ? እቲ ትምህርቲ ድማ ሽሙ ናይ ቋንቋ ዓረቢ። ነቲ ጀድወል፣ ነቲ ስኬጅወል ዝገበረስ እንታይ ዓይነት ዲፓርትመንት እዩ ነቲ ጀድወል ዘቐመጠ ወይ أعد ወይ ዝቐረበ? قسم اللغة العربية። ኣብዚ ኸ? من هو رئيس من ኣይኮነትን እዚኣ ጌጋ። من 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 هو رئيس هذا القسم؟ رئيس هذا من መጀመርያ መን እዩ እቲ ሓላፊ ወይ ከዓ ዳይሬክተር ናይዚኣ ዲፓርትመንት ወይ ነቲ ቤት ትምህርቲ? اسم هذا القسم دكتور محمد محمود. محمد محمود. محمد محمود. رقم 8، كم يوما يدرس طلاب في الأسبوع؟ ክንደይ መዓልቲ ይመሃሩ እቶም ተምሃሮ ኣብ ሰሙን? ካብ ቀዳም ጀምሩ ክሳብ ክንደይ? خمسة أيام. خمسة. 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 خمسة أيام. ንምንታይ ቱ? لأنه ብኣ ጀሚርና ስለ ዘለና። خمسة. خمسة أيام. ሓሙሽተ ግዜ ኣብ ሰሙን፣ ሓሙሽተ መዓልቲ ይመሃሩ። خمسة أيام. نمرة 9، متى يدرس الطلاب مادة الاستماع؟ መዓስ እዮም ዝመሃሩ እቶም ተምሃሮ እታ መዳ ወይ ከዓ እታ ምስማዕ? يوما في الأسبوع. متى، متى፣ መዓስ? كم يوم ኣይበለን። متى? الأربعاء. متى መዓስ ይጅምሩ ማለት ድዩ? متى يدرس? الأربعاء ረቡዕ። الأربعاء، أوكي. يوم الأربعاء ጽሒፈ ኣለኹ ኣነ። يوم الأربعاء، أيوة. ያ፣ ኣነ ከማን ከማን። ያ፣ يوم الأربعاء እንተልኪ ሙሉእ إجابة እዩ። أربعاء እንተልኪ ድማ ሓፂር إجابة እዩ። يوم الأربعاء። في أي درس في الأسبوع يتعلم الطلاب الخط العربية؟ ኣየናይ መዓልቲ እዮም ኣብ ሰሙን እቶም ተምሃሮ ጽሕፈት ናይ ዓረብ ዝመሃሩ? في الدرس الثالث. في الدرس الثالث، أوكي. ክጽሕፎ ኣይኮንኩን፣ لأنه ቦታ ስለ ዘየለ مش مشكلة. في أي درس في الأسبوع يتعلم الطلاب الخط العربية؟ في الدرس الثالث. ኣብ ሳልሳይ ፔሪየድ ማለት ኣብ ሳልሳይ ሰዓት። ፔሪየድ፣ درس፣ ያ። ሶሪ፣ ماذا يتعلم الطلاب في الدرس الأول يوم الثلاثاء؟ يوم الثلاثاء. ثلاثاء። መዓስ እዮም ዝዕለሙ እቶም ተምሃሮ እቲ ደርሲ ኣወል ኣብ يوم ኖ፣ ኖ፣ ماذا፣ ماذا። ራእይ ሕጂ ኩሉ እቲ ክነስተባህለሉ ዝግባእ እቲ ናይ أدوات الاستفهام፣ في أي፣ ماذا፣ كم፣ እወ፣ እንታይ ማለት እዩ ماذا ኣብዚ መፂኡ ዘሎ? እንታይ፣ أيوة፣ እንታይ፣ أيوة። እንታይ ይመሃሩ ተምሃሮ ኣብ ቀዳማይ ደርስ ኣብ يوم الثلاثاء? ስኬጅዋል 11። ስኬጅዋል ርኢኺ መልሲ ክትህቢ ትኽእል። እወ፣ ጽሒፈ ኣለኹ እዚ። يتعلم قواعد. أيوة، يتعلم الطلاب في الدرس الأول يوم الثلاثاء القواعد. ماشي. እወ፣ ፉል ሰንተንስ እውን። እወ፣ ፉል ሰንተንስ ወይ ሾርት ሰንተንስ። ኦኬ። ኦኬ። ሕጂ 12 ድማ፣ كم يوما للعطلة في الأسبوع؟ ኣብ ክንደይ ዕረፍቲ ይወስዱ ኣብ ሰሙን እያ መስለኒ እዚኣ። ሓቀይ? እወ፣ كم يوما፣ ክንደይ መዓልቲ ዕረፍቲ ይወስዱ ኣብ ሰሙን? እወ፣ ሕጂ ካብ ሰንበት ስጋብ ረቡዕ ስለ ዘዕርፉ፣ ሕጂ يوم الخميس፣ يوم الجمعة ዕረፍቲ ስለ ዝህሉ፣ اثنان يوما። يومين أو يومان. يومان، ኦኬ። طيب. يومين أو يومان. يومين. لأنه يوم ሓደ ኢልና፣ ምሽ ሓቀይ ዶ? يوم ሓደ። ሕጂ እንተ ደኣ ሙሳና يوم ኢለ ጽሒፈዮ። ክልተ መዓልቲ ኢለ ጽሒፈዮ እሞ፣ ግን يومين ሾርት ጽቡቕ። ያ፣ ሕጂ ሙሳና እንተ ደኣ ክትገብሪ ደሊኺ፣ ወይ ኣለፍ ኑን ትውስኽሉ يومان፣ ወይ ያእ ኑን ትውስኽሉ يومين። ከምድላይክ يومان أو يومين። ኦኬ። 13 ድማ፣ كم درسا للأدب والنصوص في أسبوع؟ كم درسا للأدب والنصوص። ሕጂ እዚኣ ሊ፣ ረኣይ እዚኣ للعطلة للأدب። እንታይ እዚኣ ላም፣ እዚኣ ቀዳመይቲ ላም እንታይ እያ ትገልጽ ዘላ? ሊ፣ ሊ። ሊ። أيوة። كم درسا للأدب و ክንደይ ደርስ ወስዱ ኣብ ናይ ኣደብ፣ ናይ ሊተሬቸርን ናይ ንሱስን ከዓ ናይቲ ኤሌክቲቭን ኣብ ሰሙን። أيوة። 13 للأدب واحد፣ ኣብታ ኣደብ واحد ሓንሳእ ጥራሕ እዮም ዝወስዱ። والنصوص اثنان ክልተ ሻዕ። درسا واحدا للأدب ودرسين للنصوص. ኦኬ፣ ኣብቲ ቁሩብ ኣብቲ ናይ ክስታይ ተጋግየ ይኸውን። እወ፣ ግን እተን መዓልቲ ሰን እየን፣ ምሽ? ኣብቲ ኣጸሓሕፋ ግን ቁሩብ ክኣርየ ኣለኒ። أبشر، درسا واحدا للأدب፣ ሓቀይ ዶ? درسا واحدا للأدب. እወ፣ ሓንሳብ። درسا واحدا للأدب و እንታይ ኢልክኒ? نصوص ክንደይ ሻዕ? ክልተ ሻዕ። ኦኬ፣ ሕጂ درس ካብ درسين፣ خلاص درسين ወይ درسان ካብ በልኪ ክልተ ምዃኑ ፈልጥ እያ። درسين። لأنه እዚ ያእ ኑን ወይ ኣለፍ ኑን ክልተ ምዃኑ ስለ ዝፈልጥ ክትብሊ ትኽእል ኢኺ፣ ودرسين اثنين ክትብሊ ትኽእል ኢኺ። ሞር توكيد ይበሃል። ግን درسين እንተ ደኣ ኢልኪ خلاص ክልተ ምዃኑ ፈልጥ እዩ። درسا واحدا للأدب ودرسين للنصوص. ኣደብ ክልተ ግዜ እዮም ዝመሃሩ ኣብ ሰሙን? ኖ፣ ኖ፣ ሓንሳብ። ዋንስ፣ ዋንስ። ኣደብ ዋንስ። ኦኬ። ኣብታ ስኬጅዋል ዋንስ እያ ደላ። እታ نصوص ከዓ ክልተ ሻዕ ይመሃሩ። እወ፣ ኣነ እውን ከምኣ ገይረ፣ ግን ሕጂ እታ واحد ኣበይ ጠፊኣ? እንሀለ درسا واحدا። እወ፣ ኣብኣ ጽሒፍካ ኣለኻ። ኦኬ፣ ኦኬ። ኣብታ ላዕሊ ኣላ፣ ቁሩብ ንኢሳ እምበር ኣብ ላዕሊ ጽሒፉ ኣሎ። واحدا። ኦኬ፣ ኦኬ። ቦታ የለን ኣብዚ፣ ዛት ክጽሕፎስ ቦታ ይሃበና ነው። ከይርብሸኩም። واحدا። طيب، كم؟ ኦኬ፣ كم درسا للحديث الشريف وسيرة نبوي؟ نبوية. نبوي. نبوية. ቲ። ኦኬ። እታ ቲ ክትድመፅ ኣለዋ። نبوية። ኣብዚኣ እንተ ዝተባሂልኪ السيرة ስለ ዝበልኪ፣ ነዚኣ سيرة ትገልፅ፣ سيرة ናይ መን? سيرة الصحابة ድያ ወላ سيرة الخلفاء ድያ ወላ سيرة النبوية ድያ? ነዚኣ سيرة صفة ናይ سيرة ትገልፅ እያ። وسيرة النبوية ከምኣ። ቲ። ግን ሳም ምሽ ሓንሳእ ኣብ ድሕር تاء مربوطة ኣላ። እወ፣ እወ፣ እወ። ኮይኑ። صحيح፣ سيرة النبوي ምሳኺ ኣለኹ። السيرة النبوية ክትብሊ ትኽእሊ፣ እወ፣ ሓቅኺ። لكن ጠጠው ክትብሊ እንተ ደኣ ኮይንኪ ግን እዚኣ ሕጂ እንታይ ትበሃል? እዚኣ نبوية صفة ትበሃል። ንምንታይ صفة ትበሃል? ነቲ ቅድሚኣ ዘሎ እዚኣ ቃል እያ፣ እዚኣ سيرة፣ ራእይ ኣልፍ ላም مش كده? እወ። እዚኣ ድማ ኣልፍ ላም ከምኣ ብዕቅን ናታ ክኸውን ኣሎ። ነቲ ቅድሚኣ ዘላ ትስዕብ። እዚኣ ቲ እንተ ኮይና፣ እዚኣ ድማ ቲ ትኸውን። ኣይትፍለይን እያ ካብቲ ቅድሚኣ ዘላ። እዚኣ ቃልሲ النبوية ነዚኣ سيرة ኤግዛክትሊ ከም መጠና ኣብቲ ሚዛን ናታ ክኸውን ኣሎ። ኣል እንተለዋ ኣል ይህልዋ እዚኣ። ኣል እንተዘይብላ ኣል የብላን እዚኣ። ከስራ እንተኮይና ከስራ ትኸውን። ፈትሓ እንተኮይና እዚኣ፣ እዚኣ ፈትሓ ትኸውን። እዚኣ ደማ እንተኮይና እዚኣ ደማ ትኸውን። ሕጂ ነዚ صفة ይበሃል፣ ነቲ ቃል ዝገልፅ እንታይ ዓይነት سيرة? سيرة نبوية። That's why ዝበልኩ نبوية ቲ ንክትርድእ እየ ኢለ እምበር النبوية ክትብል ትኽእል እዋ። ጠጠው ትብል እንተ ደኣ ኮይኑ። ሕራይ፣ شكرا። እዚኣ ድማ ቁፅሪ 14፣ حديث الشريف ክልተ ሻዕ ይወስዱ። ሶ ሕጂ مرتان ክንብል ከና ወላ أيوه፣ مرتان፣ مرتان። مرتان። ክልተ ሻዕ እንተ ደኣ ዝኸውን مرتان። እወ፣ حديث الشريف مرتان والسيرة والسيرة ድማኒ النبوية نبوية ድማኒ واحدا ሓንሳእ። مرة واحدة። مرة واحدة፣ እወ። مرتان أو مرة። مرتان ሕጂ ቃል እያ፣ ኣብ ቁርኣን ከማን መፅያ ነይራ። الطلاق مرتان فإمساك بمعروف أو تسريح بإحسان። مرتان ክልተ ሻዕ። مرة، مرتان። ኦኬ። 15 ድማ كم دقيقة طلاب استراحة? ኖ፣ ኖ። እዚኣ ጌጋ ኣላ ኣብታ ምንባብ። كم دقيقة? ኦ፣ እወ፣ እወ፣ طلاب ይኮነን። طول። طول፣ ምንዋሕ። طول። كم دقيقة? استراحة። أيوه، ما شاء الله عليك. ክንደይ ደቂቕ የዕርፉ ወይ ዕረፍቲ ወስዱ እቶም ተምሃሮ? ሕጂ ፍቲኣ ካብ 29 إلى 10 እታ ዘዕርፍዋ። ስለዚ ክንደይ ደቂቕ ማለት እዩ? 20 ደቂቃ። 20 دقيقة، أيوه. 20 دقيقة. أيوه. 20. ኣነ I object. 25، 25 ደቂቕ። ኦኬ፣ خمسة። ሓሙሽተ ወሲኽካ ኣላ ማለት እዩ፣ ጀነረስ። ሓሙሽተ። ኦኬ። ኦኬ። 25 دقيقة። يبدأ وقت الصلاة ومتى ينتهي؟ ሕጂ يبدأ ኣበይ ዘለኹ እዚኣ? 12። يبدأ وقت الصلاة። يبدأ وقت الصلاة الساعة 12። الساعة 12። 12። وينتهي الساعة في الساعة 12 ونص. في الساعة وينتهي في الساعة في الساعة الثانية، الثانية، ها، الثانية ونص. No, no، مش الثانية. ሰዓት 2 ኣይኮነን፣ ሰዓት 12ን ፈረቓን። ثانية عشر። ከምኡ በሃል እዩ? هو ثانية عشر። 12 ኣይኮነን? 12 ክትፈቅድ እንከለኻ። الساعة الثانية عشر። ثانية عشر ونص، ونص ከ? ونص، والنصف። ونصف። صاد، صاد، فاء، والنصف። ሕጂ እቲ ብስላንግ ونص ንብል፣ ብደይ ፋእ። لكن والنصف። ኦኬ። ونصف፣ أيوة። ናምበር 17 ድማ፣ ما اسم الصلاة في هذا الوقت؟ اسمها صلاة الظهر. ما اسم الصلاة في هذا الوقت؟ صلاة الظهر. ظهر، ኦኬ። ኦኬ። كم دقيقة الدرس؟ دقيقة، تنوين ሃባ። كم دقيقة؟ دقيقة، ኦኬ፣ دقيقة للدرس. ሕጂ እዚኣ ላም ኣንቢብካያ፣ እዚኣ ላም ግን ኣየንበብካያን። للدرس ክብላ ነይረ። እዚኣ ላም ኣይትንበብን እዚኣ ካልኣይ። እወ፣ للدرس። ምክንያቱ ሸዳ ስለ ዘላታ እታ ዳል። أيوة. أيوة. للدرس. ላም እንታይ እያ ነይራ እንተ ደኣ ኣንቢብካ? الدرس ከምዚ ነይራ፣ ሓቀይ ዶ? እወ። ላም ከይኣተወታ፣ الدرس። ሕጂ ኣ ኢልና ነዚኣ ዳ ኢና ንመጽእ፣ ነዚኣ ላም ኣየንበብናያን ፈጺምና፣ ምሽ? እወ። ሕጂ እቲ ላም ን ትብል ላም ስለ ዝኣተወታ፣ ሊ። እንታይ ኮይና? እዚኣ ኣልፍ ከይዳ። ለኣኑ እንተ ደኣ ኣብዚ ከምዚ ጌርናያ፣ ካልእ ላ ክትኸውን እያ። ኣይትድልየናን እያ ኣብዚ፣ ለኣኑ ን ክንብል ስለ ዝኾንና ነዚ ኣልጊስናያ። እንታይ ኮይና ሕጂ? ነዚኣ ኣልፍ ምስ ኣልገስና ብከምዚ ንጽሕፋ ኣለና። الدرس ዝነበረት፣ ከምዚ الدرس ዝነበረት ላም ኣትያታ። ነዚኣ ኣልፍ ኣልጊስናያ። ሊ። ሕጂ እዚኣ ላም ኣይትድመጽን እያ። ለኣኑ ብቐደም ኣይትድመጽን እያ ነይራ፣ الدرس ክንብል እንከለና፣ ዝክር። እወ። ሕጂ ካብዚኣ ላም ናብዚኣ ዳል ከይድና፣ እዚኣ ከም ዘላ ተሪፋ። ኩሉ ዝገበርናዮ እንታይ? እቲ ኣልፍ፣ እቲኣ همزة الوصل ኣልጊስናያ። እወ፣ للدرس. أيوة. أيوة. كم دقيقة للدرس الواحد؟ أيوة. ነታ ንሓንቲ ደርሲ ሲ፣ ንሓንቲ ክላስ ሳብጀክት ክንደይ መሽሙ መሃሩ? ደቂቃ መሃሩ፣ 50 دقيقة. 50 دقيقة، ما شاء الله. እዋ፣ 50 ደቂቕ መሃሩ ማለት እዩ። 19 ድማ كم عدد ساعة? ክልቲኡ መድ ኣለዎ። እዚኣ ሳ፣ እዚኣ ዓ። እወ፣ እወ፣ كم عدد ساعات اليوم الدراسي؟ دراسي. أيوة. እንታይ ዝብለና ዘሎ? ክንደይ ቁጽሩ ሰዓት اليوم፣ ኣብቲ ሓደ መዓልቲ ናይቲ ደርስ ወይ ድማ ናይቲ ትምህርቲ? 5 ساعات እንታይ ጽሒፈ ዘለኹ? والأربعين، والأربعة دقيقة، دقيقي. طيب. ኣብዚ ሕጂ እንታይ ኢሉና? ኣብዚ እንታይ ኢሉና ነይሩ? اكتب الإجابة بالحروف ስለ ዝበለ ኣብዚ ክንፅሕፎ ኣለና። كم عدد ساعات اليوم الدراسي? ክንደይ እቲ ሰዓታት ናይ መዓልታዊ ትምህርቲ? 5 ساعات። በለኒ፣ 5 ولا 50? ሓሙሽተ? ሓሙሽተ፣ 50። 5፣ 5 በለኒ። 5፣ 5። ንምንታይ 5? ንምንታይ ዘይኮነት 5? لأنه مبتدأ ብኡ ትጅምር ኣለኻ እቲ ዘረባ። እዋ። 5። ንምንታይ 5 ዘይኮነት ድማ? ንምንታይ 5 ኢልና? ንምንታይ 5 ዘይበልና? تاء مربوطة ንምንታይ ዘይሃብናያ? እታ ሰዓት ሰዓት مؤنث ስለ ዝኾነት። ሓቅኻ። ما شاء الله። مؤنث ስለ ዝኾነት። 5 ساعات። ኣንፃር ኮይና ሕጂ 5 ساعات ድማ ንምንታይ ከም ዝኾነት ትፈልጥ ኣለካ። ንምንታይ تاء مربوطة ዘይብሉ ምዃኑ ናይ ግድን ድማ ከነብርህ ኣለና። 5 ساعات ወክንደይ ኢልካኒ? و40። و40፣ و40 ولا و40؟ و40 ምክንያቱ ከምኡ وا حرف عطف ስለ ዝኾነት እዚኣ ድማ ضمة ስለ ዘለዋ ከክንዲ ضمة ዝመፅእ واو እዩ። و40። و40። و40 دقيقة. دقيقة، دقيقة ወይ دقيقة ما يهم ብዘየገድስ። أيوة. እዚኣ ድማ كم عدد دروس ኩሉ ሻዕ ካብ ال ትብል እንታይ ይሓይሽ መስለካ? ካብ أ ኢልካ ነዚኣ أ ካብ ተድምፃ أ ካብ ትብል ነዚኣ أ أحسن ካብዚኣ كسرة ናብዚኣ ትዓልብ፣ ነዚኣ أ ዘይምድማፅ ንሲ ዝበለፀ። ንበይና እንተመፅያ ኢኻ أ ትብል ወይ ቀዳመይቲ እንተመፅያ፣ ግን ኣብዚ ቅድሚኣ كلمات ስለ ዘሎ እዚኣ ኣይተድምፃ። أيوة. كم عدد دروس الأصوات في الأسبوع؟ ከምኣ ድማ እዚኣ في ኣይበልናን፣ ነዚኣ ياء ኣልጊስናያ፣ ነዚኣ ألف ኣልጊስናያ። እንታይ ኢልና? ካብዚኣ كسرة ናብዚኣ في ال في الأسبوع. أيوة. أوكي. እንታይ ድብለና ዘሎ ድማ ክንደይ ቁፅሩ እቲ ትምህርቲ ናይ أصوات ናይ ድምፂ في الأسبوع፣ في الأسبوع ድማ ኣብ ሓደ ሰሙን اثنان. اثنان. እዋ፣ ክልተ ግዜ ንብል ኣለና። اثنان ወይ أعداد مرتان.